سلام كم يتصنحوا كبرات خطاتي كداموت ميديا نسعى زدالنا لكم حصرتن وانا ونزينات دمحجنا لكم قريبنا لنا كتكتاتلنا ادمنا ايو كلمي يقنعني چانلنا لايك سبسكرايب نشير نجيركم كتتابعنا كنزخاخر نفوتهم መንግስት ትግራይን ኢትዮጵያን ብሮባ አብዶ አፍሪካ ቅድመ ዓለም ዝተፈራረሙ ልስምምዕ ገና 24 ሰዓታት ከመልኦ አብይ አህመድ ትማሊ ጽዑጽዑ ኩናት ከካይድ ከምዙ ዓለ ተሓቢሮም ወራር ሰራዊት ኤርትራ አብዛአቶን ከተማታት ትግራይ ስርቅን ዘረፋን አጠናኺሩ ቀጽሉሎም ብአሸማጋልነት ሕብረት አፍሪካ ዝተበጽሐ ስምምዕነት ተግባራዊ ኮይኑ ጸገማት ብቀጻልነት ክፍትሑ መንግስት አሜሪካ ጥቡቅ ክትትል ክገብር ከም ዝግባእ ተገሊጾም ብፁዕ ቅዱስ አቡነ ማትያስ አመንጎ መንግስት ትግራይን ኢትዮጵያን ዝተፈጸመ ስምምዕ ሰላም ብዝምልከት ተሰማዖም ሓጎስ ገሊጾም ኣብ ኤርትራ ተዓጊቶም ዘለዉ ዓሻሓት ወታደራት ሶማልያ ኣብ ዝሓፀረ ክምለሱ እንተዘይክኢሎም ወለዶም ሰፊሕ ናይ ተቃውሞ ሰልፊ ከካይዱ ምዃኖም ኣጠንቂቖም ናብ ዝርዝሮም ክንሰግር መንግስት ትግራይን ኢትዮጵያን ብሮባ አበዶ አፍሪካ በቅድመ ዓለም ዝተፈራረሙሉ ስምምዕ ገና 24 ሰዓታት ከመልኦ ትማሊ ጽዑጽዑ ኩናት ከካይድ ከምዙ ዓለ ተሓቢሮም ኣብ ግንባር ጸለምቲ ትማሊ ሓያል ውግእና ተኻይደ ከምዙ ዓለ እውን ተሓቢሮም ካብ ከተማ ጎንደር ዝበጽሐና ሓበሬታ ከም ዘመላኽቱ ኣብቲ ትማሊ 5 ከባብታት ማይ ጸብሪ ዝርከብ ጎበታት ብፍላይ ድማ ኣብ ከባቢ ፍየል ወሃብ ዝተባሃለ ቦታ ሽሾ ሰራዊት ብልጽግናን ኣሸበርቲ ሓይልታት ኣምሓራን ብከቢድ መጥቃዕቲ ሰራዊት ትግራይ ከም ዝተበታተኑን ከም ዝተደምሰሱን ተገሊጹሎም ኣብቲ ትማሊ ካብ ከተማ ማይ ጸብሪ ናብ ዓደርቃይ ኣብ ዝወስድ መንገድታት ዝወዓለ ኩናት እቶም ፋሽስታውያን ሓይልታት ኢትዮጵያ ከቢድ ክሳራ ከም ዝበጽሖም ድማ ዝረኸብናዮ ሓበሬታ መላኺቶም ናብ ከተማ ጎንደር ድማ ካብቲ ግንባር በዝሖ ቁስላትን ዕጡቃትን እናኣተው ከም ዝወዓሉ መስኻኽር ዓይኒ ካብ ከተማ ጎንደር ሓቢሮም እቲ ውግእ ኣብ ጽባሕ ኣዋጅ ስምምዕ ሰላም ዝወዓለ ሓያል ኩናት በዝሖ ቁስላት ናብ ከተማ ጎንደር ምእታዎም ድማ ነበርትታ ከተማ ክደናገሩ ከም ዝገበረ እዩ እቲ ፍልፍልና ሓቢሩ ዘሎ ካብዚ ብተወሳኺ ወረርቲ ሰራዊት ኢሳያስን አብይ አሕመድን ፋሽስታዊ ተግባራቶም ብምቕጻል ኣብ ከተማ ዓዲግራት ማጨውን እንትጮን ደብዳብ ድሮንን ከበድቲ ብረታትን ብምክያድ ኣብ ልዕሊ ሰላማውያን ሰባት ከቢድ ጉድኣት ከም ዘብጽሑ ድምፂ ወያነ ሓቢራ ፋሽስታዊ አብይ አሕመድን መላፍንቱ አራዊት ኤርትራን እውን ኩናት ብዝተፈላለየ ግንባር ከካይዱ ዝወዓሉ እንትኸውን ኣብ ግንባር ዛላምበሳን ከባቢ ዓድዋን ድማ ከቢድ ኩናት ይቕጽል ምህላውን እዮም ፍልፍላትና ሓቢሮም ብመሰረት ተውዕሊ ምቁራጽ ተጻብኡታት ካብ ጽባሕ ውዕሊ ዝተፈጸመሉ መዓልቲ ጀሚሩ እቲ ስምምዕ ምቁራጽ ተጻብኡታት ተግባራዊ ክኸውን ዝወሰነ ምንባሩ ዝፍለጥ እዮም ይኹን እምበር ፋሽስታዊ አብይ አሕመድ ኣብ 40 ምንጭ ብዛዕባ ዘተ ሰላም ብዙሕን ውሕድን ከም ዘይተዛረበ ከይወዓለ ከሓደረ እዚ ተግባር ምፍጻሙ ክሳብ ክንደየናይ መታለላይ ተግባሩ ኣጠናኺሩ ይቕጽለሉ ከም ዘሎ ዘመላኽት እዮም ማሕበረሰብ ዓለም እውን ክሳብ ክንደየናይ ኣብ መትከል ስምምዕን ሰብኣዊ መሰልን ለሚሱ ከም ዘሎን ኣብ ዘረባ ጥራሕ ዝተንጠልጠለን ምዃኑ ከም ዘመላኽት ብዙሓት ተንተንቲ እናሓበሩ ይርከቦም ወራር ሰራዊት ኤርትራ ኣብ ዝኣተውን ከተማታት ትግራይ ስርቅን ዘረፋን አጠናኺሩ ከም ዝቐጽለሉ ተገሊጾም ዓድዋን ኣኽሱምን ገዛ እናዞረ ንብረት ሲቪልያን እናዘረፈ ከም ዝወዓለውን ንምፍላጥ ተኻኢሉ ሰራዊት ኤርትራ ድሕሪ ኣዋጅ ምቁራጽ ተጻብኡውን ኣብ ዓድዋን ኣኽሱምን ወራር ንብረት ሲቪልያን እናሰረቐ ከም ዝኸደ ዝተገለጸ ኮይኑ እቲ ወራር ሰራዊት ኣብ ዝኣተዎም ከባብታት ኩሎም ኣብ ልዕሊ ሰላማውያን ሰባት ጅምላ ጭፍጨፋ ኣብ ልዕሊ ትካላት ልምዓት ድማ ከምኡውን ውልቀ ሰባትን ዕንወትን ዘረፋን የካይድ ከም ዘሎ እዩ ተገሊጹ ትማሊ ካብ ማርያም ሸዊቶ ተወጊሶም ናብ ከተማ ዓድዋ ብእግሮም ኣብ ልዕሊ ዝነበሩ 6 ሓረስቶት ብጅምላ ከም ዝረሸኖም እውን ዝረኸብናይ ሓበሬታ ረድዩ እቲ ገበነኛ ጆኖሳይድ ትግራይ ዝኾነ ሓይሊ ኮነ ኢሉ ናይ ጥፍኣትን ዕንወትን ንጥፈታት እናካየደ እውን እዩ ዘሎ ጸብጻባት ከም ዘመላኽትዎ በቲ ኣብ ደቡብ ኣፍሪካ ዝተፈጸመ ስምምዕነት ሰላም ትግራይን ኢትዮጵያን ዝተደናገጸ ሻዕብያ ዝጥፋእ ኣጥፍኤ ናብ ዝብል ሓደገኛ ምንቅስቓሳት ካብቱ ከም ዝኽእል ድማ ይግለጽ ኣሎ እነዚ መስል ድማ እቶም ዝበጽሑና ዘሎ ሓበሬታት ወራር ሰራዊት ሻዕብያ ኣብ ልዕሊ ከተማታት ዓዲግራት እንትጮን ደብዳብ ከቢድ ብረት የካይድ ከም ዘሎ እዩ በቲ ዝፍጸም ዘሎ ደብዳብ ኣብ ልዕሊ ከተማታት ትግራይ ብርኪ ዝበሉ ሰላማውያን ሰባት እውን ጉድኣት በፂሕዎም ኣሎ ኣብ ልዕሊ እታ ብትግራይ ከበድቲ ገበናትን ግፍዕታትን ኣጠናኺራ ቀፂላትሉ ዘላ ኤርትራ ትርር ዝበለ ስጉምቲ ንኽውሰድ እውን ጻውዒት እናቐረቡ ይርከቦም
ብኣሸማጋልነት ሕብረት ኣፍሪካ ዝተበጽሐ ስምምዕነት ተግባራዊ ኮይኑ ጸገማት ብቐጻልነት ንኽፍትሑ መንግስቲ ኣሜሪካ ጽቡቕ ክትትል ክገብር ከም ዝግባእ ተገሊጾም። ኣሜሪካዊ ሴናተር ጂም ሪች ንስምምዕ ዘተ ሰላም መንግስቲ ትግራይን ኢትዮጵያን ኣመልኪቶም መተሓሳሰብ ዝሃቡ ኮይኖም ክልተ ዓመታት ኣውፂሩ ዘሎ ደማዊ ኩናት ኢትዮጵያ ኣዝዩ ከቢድ ማሕበረ ቁጠባ ማህሰይቲ ከም ዘብጽሕ ሓቢሮም። ሴናተር ጂም ሪች ካብዚ ብተወሳኺ እቲ ደማዊ ኩናት ዓበይቲ ገበናት ዝተፈጸሙሉ ምዃኑ ኣብሪሆም እቲ ኩናት ካብ ኢትዮጵያ ሰጊሩ ዞባዊ ዘይምርግጋዕ ምፍጣሩን ንድሕንነትን ረብሓን ኣሜሪካ ከይተረፈ ዝጸልኑ እውን ኢሎም ነቲ ኩናት ስዒቦም ዝተፈጸሙ ከበድቲ ገበናት ተሓታትነት ክረጋገጸሎም ብዘይምኽኣሎም ንኻልኦት ጥፍኣታት ዝዕድሙ ኮይኖም ከም ዘለዉ ሴናተር ጂም ሪች ገሊጾም እዮም። እቲ ደማዊ ኩናትን ፈጢርዎ ዘሎ ቅልውላው ንኸብቅዕን ዝተበጽሐ ስምምዕነት ተግባራዊ ንኽኸውንን ድማ ኣሜሪካ ጥቡቕ ክትትልን ዝጭበጥ ስጉምትን ክትወስድ ኣተሓሳሲቦም። ብፁዕ ቅዱስ ኣቡነ ማትያስ ኣብ መንጎ መንግስቲ ትግራይን ኢትዮጵያን ዝተፈጸመ ስምምዕ ሰላም ብዝምልከት ዝተሰምዖም ሓጎስ ገሊጾም። ቀዳማዊ ፓትርያርክ ርእሰ ሊቃነ ጳጳሳት ዘኢትዮጵያ ሊቀ ጳጳስ ዘአክሱም ወጨጌ ዘመንበረ ቅዱስ ተክለ ሃይማኖት ብፁዕ ቅዱስ ኣቡነ ማትያስ ብዛዕባ ኣብ ደቡብ ኣፍሪካ ዝተገበረ ስምምዕነት ብዝምልከት መግለፂ ዝሃቡ እንትኸውን ብዝተፈጸመ ክልተኣዊ ስምምዕ ድማ ሓጎስ ከም ዝተሰምዖም ሓቢሮም ቅድሚ ትማሊ ኣብ ደቡብ ኣፍሪካ ኣብ መንጎ መንግስቲ ትግራይን መንግስቲ ኢትዮጵያን ዝተገበረ ስምምዕነት መሰረት ብምግባር እውን ኢትዮጵያ ናይ ኩላትና እያ እሞ ዘይምርዳእና ብዘተ ብምፍታሕ እቲ ዕርቂ ሓቃዊ ክንገብሮ ይግባእ ኢሎም ዘለዉ ሰላም ናይ ደቂ ሰባት ህይወታዊ ሃፍቲ ነዚ ዓለም ሓደ ዓይንን እዩ ድማ ክብሉ ኣስሚሮምሎም ኩሉ ኣብ ሃገሩ ዝነብር ሰላም እንትልዩ ብምባል ሰላምን ዕርቅን ብምስምዖም ዝተሰምዖም ልዑል ሓጎስ ገሊጾም ሓሳብ ልዕልነትን ትረክብ ኣጽዋር ኩናት መሳርሒ ሕርሻና ምዃኑ ዝልወጥ ክብሉ እውን ኣባኣው ምኽሮም ለጊሶም ዝተገበረ ስምምዕነት ሰላም ንኢትዮጵያን ሰላምን ድሕንነትን ወሳኒ ስጉምቲ እዩ ክትብል ሚኒስትር ጉዳያት ወፃኢ ካናዳ ሜላኒ ጄሊ ድማ ገሊጻላ እተን ሚኒስትር ማሕበራዊ ሚድያን ካናዳ ኣብ መንጎ መንግስቲ ትግራይን ኢትዮጵያን ዝተገበረ ስምምዕነት ሰላም ከም እትንእድ ብምግላጽ ኣብቲ ከይዲ ሰላም ንዝተሳተፉ ኩሎም ኣካላት ድማ ምስጋና ኣቕሪበን ንተግባራውነቱ ድማ ክስራሕ ከም ዝግባእ ኣመልኪተን ኣብ ኤርትራ ተዓጊቶም ዘለዉ ኣሽሓት ወታደራት ሶማል ኣብ ዝሓፀረ ክምለሱ ተዘኪኢሎም ወለዶም ሰፊሕ ናይ ተቃውሞ ሰልፊ ከካይዱ ምዃኖም ኣጠንቂቖም እቶም ወለዲ ወታደራት ሶማል ኣብ 27 ጥቅምቲ ኣብ ዘካየድዎ ኣኼባ ፕሬዚዳንት ሓሰን ሼክ መሐሙድ ናብ ስልጣን ኣብ ዝመጽኣሉ ዝኣተዎ መብጽዓ ከተግብር ተዘኪኢሉ ተቃውሞ ከካይዱ ምዃኖም ከም ዝሓበሩ መርበብ ዜና ሶማልያ ጋርዲያን ኣፍሊጣ ፕሬዚዳንት ሓሰን ሼክ መሐሙድ ኣብ ወርሒ ግንቦት ናብ ስልጣን ኣብ ዝመጽኣሉ እዋን ኣብ ኤርትራ ተዓጊቶም ዘለዉ ወታደራት ሶማልያ ብዝቀልጠ ከም ልሶም ምዃኑ ተመጻቢዑ ነይሮም ኣብ መፋረቕ ሓምለ ናብ ኤርትራ ወግዓዊ ምብጻሕ ዘካየደት ፕሬዚደንት ናብ ሃገሩ ድማ ብድሕሪ ምምላሱ ምስ ወለደቶም ወታደራት ብምርኻብ ነቶም ሶማልያውያን ንምምላሶም ይሰርሕ ከም ዘሎ ደጊሙ ኣረጋጊጹሎም እንተኾነ ፕሬዚዳንት ሓሰን ዝሓለፈ ወርሒ መስከረም ኣብ ኣሜሪካ ዘካየዶ ዑደት ኣብ ሶማልያ ዘሎ ፖለቲካዊ ኩነታት ክሳብ ዝረጋጋዕ ብዝብል ፕሬዚዳንት ኢሳያስ ኣፈወርቂ ነቶም ሶማልያውያን ወታደራት ናብ ዓዶም ክመልሶም ከም ዘይከኣለ ይሓቢሩሎም ኣሜሪካ ኣብ ምምላሰቶም ኣብ ኤርትራ ተዓጊቶም ዘለዉ ሶማልያውያን ወታደራት ክትሓባበሮም ድማ ብወግዒ ሓቲቱ ነይሩ ካብ 2019 ኣቋፅራት ፈረንጀት ሒዞም በብእዋኑ ናብ ኤርትራ ንስልጠና ከም ዝኣተው ዝተሓበረ ኣስታት 5000 ዝበጽሑ ወታደራት ሶማልያ ንኣስታት 2 ዓመት ደሃዮም ምስጠፍኦም ወለዶም ብፍላይ ድማ ኣደታት ኣብ ዝሓለፈ ዓመት ብዘካየዶ ተቃውሞ እዩ ጉዳዮም ናብ ሓፋሽ ዕላው ኮይኖም ሚድያታት ሶማል እቶም ወታደራት ኣብ ትግራይ ኣብ ዝተወልዐ ኩናት ከም ዝተሳተፉን ሓያሎ ካብኣቶም ድማ ከም ዝሞቱን ኣብ ጸብጻባትን ኣስፊረን መንባረን ዝዝከር እዮም እቶም 3 ዓመታት ኣብ ኤርትራ ተዓጊቶም ዘለዉ ሶማላውያን ምስ ባርነት ዝመሳሰል ኩነታት ተታሒዞም ከም ዘለውን ሓዲሞም ናብ ዓዶም ዝተመለሱ ወታደራት ብምዝራብ እተን ሚድያታት ብተወሳኺ ኣጋዊሐን ባርከስ ኩራት ተኸታተልቲ ቀዳሞት ሚድያ ንሰዓት ዘዳልናልኩም ዜናታት ንዞም ክትሰምዕዎም ጽናሕኩም ይመስሉ ነይሮም ብካልኦት መሊስና ክሳብ ንራኸብ ሰላም